عصرت حمشته زسنبدو حقتات بزعبا مالديفيس اتا زعبيت موقحافي زي بلا دسيتن وقبات جماجم بحرين عالم ناب مالديفيس مقعاز ناي بزحت حلم ايو اب مدري اتركب جنة تباهيلا اتفلت مالديفيس كما كريستال نصور مايات صعدا حصاد زبزحو جماجم بحرين معرق مزاناقع بوتاتادن زرنقو مسلتاتن زركبا منفسكا اتحدث نبزحت زرنقات دسيتها بحق جناد جنة ديا أبتحتي إتي كم بوست كارد زتسأل فصم زخونة دقاو تريد وحدات ززارب اللوغن مالديفيس اللو سلم حق إتاتن زسم بدكوننتن زتحابة وغن مالديفيس انت ايو ገንዘብን ፍቅር አዋልድን በቃልሉ እትረኽበሉ ቦታ ይኹን እምበር ሰባት ብፍላይ ደቂ አንስትዮ ግን መብዛሕትኡ ግዜ ምስ ርእሰ ምትእምማንን ሓጎስን ይቃለሳ እዛ ደሴት እዚኣ ኣብ ዓለም ካብ ዘለዋ ሓደገኛታት ደሴት ዝገብራ ጉዳይ ኣሎ እንታይ እዩ እዚ ኣብ ናይ ልሙድ ሃሳስና ብዛዕባ ማልዲቭስ ክትሪኦምን ክትሰምዖምን ዘገርሙን ዘደንግጹን 15 ሓቅታት ኣብታ ናይ ዓለም መደነቕቲ ደሴት እናተሓንበብና ክንጸንሕና قدمو قنفتوا تخاتلت أقراموت ميديا نشانالنا حدش زخونكم سابسكرايب وتقبرونا عدمنا كل جزي حدش تزعباتات أبسعات متان كوصحاكم دماء نايدول ملكت بمطوغن لايك بمقبار نكسام وداتا مسانا تسألهم العدم عسرت حموشته ناي قنت قعزو ريبوبليك مالديفيس كلتم تندس عن شمونتن 4 كيلومتر تراي اتشفن بمخانا أبا علم كابزلاوا عسرت زناقصا هاقرات حانت إيا مبزحتي عند سيتات بزي حلفن موداتا زي بلون ويكانو زيزتخبابا محلف مريزي بلنين كابتن حد الشحن حد 209 كلتن دسيتات عالم أصاد كلتم تترايين ود سبدو نبرلن كابزياتن دما اتن وحدات نبرتي نمقص ألزاكل عبيت كوينين مالديفيس نشتوكو أنت خونت تأمراو لو تأكايد أزلوا كابتا نعبيت أبزك على سقوط أبازلوا أزتنس على تدسيتا وتهاجر كوينا حنت كابتنا بعالمنا بلوصات مدارك تكما جنب بحرية لومي مالديفيس جنتنا ويكانو سبحنا نعداتات يوحزلا نساد ما زادنا مرجن هاوس نهوات بحري زنبر لايا أب تحتئتي تركز زحبرو مايات حنتي دنك عالم الله مس حبراو عسى لاون فيش بترفلاي فيشن انجل فيشن امونغ مرجن ان توقعزو محنباس نزياده اغرام زفوتو مالديفز كساب 7 متر زبصح كنف زلون ጭራታትን ማንት ኣብ ጽሩይ ገማግም ባሕሪ ምዝዓርፉ ኣብ ሓደጋ ዝርከቡ ዕንቅርብታት ባሕሪ ሃውክስ ቢል ዝራኸቡን ስለዘለዋ ኣዝያት መቃሕ ናይ መወዳእታ ፍናን ንምርካብ ብናይ ባሕሪ ነፋሪት ናብ ሰማይ ብረር ካብ ላዕሊ ጀሚርካ ምስሊ ማልዲቭስ ናብ ሞዛይክ ኤምራልድን ቱርኪዝን ይቕየር ነፍስ ወከፍ ደሴት ድማ ብጽሩይ ጻዕዳ ገማግም ባሕሪ ዝተሰርሐ እዩ ኣብ ሓደ ካብቶም ህቡባት ኣብ ትሕቲ ማይ ዝርከብ ቤት ምግቢ ምዕሩግ ምግቢ ብምምጋብ መዓልትኻ ክትዛዝሞ ከለኻ ድማ ዘለዎ ስምዒት ኣዝዩ ዘደንቕ እዩ ማልዲቭስ ግን ናይ ጉዕዞ ገነት ዝብል ማዕረግ ይግባእ ድዩ أو زبل مرس أنت حسبكم بقصر كلتين قصر حدا مسرعكم كومنت جبريهم 14 نحوارو أب مدفع تركب دسيت ناب مالديفس مبصح حلمكو أنت هنا مس حلفنة مسارجن متن قاعد الليو كم مبزحتو أسلام زنبر لها جرمتن نايتي كباب بحالي مخبار كعا أقداس نتبيو أبتا نايتي كباب دسيتات اللو انك داونتك تقبر قديتا أيو أبراخن لعلى بركن زشفن كاب ناي بحتي مزاناقع وصا أدما الكلاو مستقل كليو حزباو مجلسات فقرم كجمز إيوكا كيتحرمتان بحلاو سرعاتات إزاريسيت مزكار أقداس إيو يخون بر زيادة هصوصن أب جمد كتأطو زلكا نجر الله قدم فتس أمن زاديسيت مودو ناب مالديفز مصحق دنيا بلكا إذا صحبة زلونا يقعد مستنجر زيادة منفس كذا حدث كو أنت قنا أزيو زسم بدمتن قطعت مع اللواء بسنك لو تكلمة زو سغزول حنباب صفح بحر إنهلا ومالديفز أب حدا جازو تكوين تاريخه مالديفز أزيو فوليجن كعاتهم قام عري حزات تركب إذا دم أب مدري إتزنا أسا أب لعلي صفحي مريض تركب جازوت زلوا خوينا تركب أب أطول جنافياني زل على نتبل على صفحة بحري كلتها 3 متر وترايو بمسارة كبروسن علم جنيس بوك 8% هاجر تحتي 3 متر ايو تمارا مرتسنا فلتات هلو أنفتات انت قاتلو مالديفز كساب كلتشن 50 كتطفئ كم اتخل لما قمتهم أغميتهم اللو إذن يروحوا الصدقات أي كوننيو دروكوا كفت أم جميرو له أب عامة كلتشن 4 سونامي هندو كانوا سنة 10 سيتات كاب كارت عالم الدمز سوانيو
እዚ ድማ ምውሳኽ ፀፍሒ ባሕሪ እንታይ ክገብር ከም ዝኽእል ዘሕዝን ቅድመ ምርኢት ስለ ዝኾነ ማልዲቭስ ኣብ ዘሕዝን ስግኣት ተሸሚማ ትርከብ። 13 ሃኒሙን ገነትን ልዑል መጠን ፍትሕን ማልዲቭስ መብዛሕትኡ ግዜ ምስ ፍቕራዊ ርክብ ሃኒሙንን ዝተኣሰረ ዛንታ ኣለዋ። ንሓደሽቲ መርዓውቲ ፍሉይ ናይ ሃኒሙን ዝደልዩ ናይ ሕልሚ መዕረፊት እያ። ብድሕሪ እቲ ሰላማዊ ጽባቐ ግን ሓደ ዘገርም ሓቂ ድማ ሓቒፋ ትርከብ። ማልዲቭስ ኣብ ዓለም ዝለዓለ መጠን ፍትሕ ብምሓዝ ክብረ ወሰን ሒዛ ከም ዘላ ክብረ ወሰን ዓለም ጊነስ ቡክ ይሕብሩ። ኣብ ዓመተ 2022 ማልዲቭስ ካብ 1000 ሰባት 10.97 ፍትሕ ከም ዘጋጠመ ዘገርም ነጥቢ ኣመዝጊባ ትርከብ። እቲ ኣሃዝ ካብ ሽዑ ጀሚሩ ናብ 5.52 ካብ ሽሕ ክወርድ ከሎ ክሳብ ሕጂ ግን መቐጻሉ ዘሰንብድ ጉዳይ ኮይኑ እዩ ዝርከብ። ዘይከም ብዙሓት ካልኦት ሃገራት ኢስላም ኣብ ማልዲቭስ ፍትሕ ክልኩል ወይ ከዓ ካብ መጠን ላዕሊ ዝተሓላለኸ ኣይኮነን እዩ። ኣብዚ መብዛሕትኡ ግዜ ከም ውድቀት ዘይኮነስ ከም ሓዱሽ ጅማር እዩ ዝረአ። ካብ ርእሰ ከተማ ማሌ ዝመፀት ኣይሻ ንውሰድ። ጓል 28 ዓመት ኮይና ንሳልሳይ ግዜ ንሓዳር ትዳሎ ከም ዘላ ትዛረብ። ኣብ ማልዲቭስ ዝበዝሑ ደቂ ተባዕትዮን ደቂ ኣንስትዮን መንእሰያት ጥራይ ኮይኖም ሓላፍነት ሓዳር ንምስላፍ ስምዒታዊ ብስለት ከም ዘይብሎም ገሊጻ ኣላ። ፍትሕ ምልክት ሕፍረት ኣይኮነን ትብል። እቲ ዝምድና ካብ ቁፅፅር ወፃኢ ኣብ ዝኾነሉ እዋን ዳግማይ ክትቋፀሮ እትኽእለሉ መንገዲ ሓደ መማረፂ እዩ ኢላ ድማ ትናገር። ብተወሳኺ ኣብ ማልዲቭስ መቕሉል ሓዳር ምስ ካልኦት ተርር ሕግታት ዝፀረር እኳ እንተኾነ ኣብ ቀረባ እዋን ዝተገብረ መምሓሻ ፆታዊ ማዕርነት ብምውሳኽን መጠን ፍትሕ ብምቁፃርን ሚዛኑ ንምሃብ ዝዓለመ እንተኾነ እቲ ዝገርም ግን ዋላ እኳ ብዙሓት ኣንስቲ ምውሳድ ሕጋዊ ይኹን ሳሕትን ስርዓት ብዘለዎ መንገድን ኣብያተ ፍርዲ ንሓደ ወዲ ተባዕታይ ዝያዳ ብዙሕ ዝበላ ኣንስቲ ክወስድ እንተኾይኑ ቅድሚ ምፍቃዶም ፋይናንሳዊ ኩነታት ክህግምግሙን እሳብ ንሳቶም ክግምግማ ይግደዱ። 12 ኣኼባ ካቢነ ሚኒስትራት ትሕቲ ባሕሪ ኣብ ማልዲቭስ ኣብ ናይ ዋዕላ ክፍሊ ዘይኮነስ ኣብ ትሕቲ ውቅያኖስ ዝተኻየደ ናይ መንግስቲ ኣኼባ ናይ ዓለም ዘደነቐን ዘዘራረበን እዩ። ብ17 ጥቅምቲ 2009 ዓመተ ምህረት ፕሬዚደንት ማልዲቭስ መሐመድ ናሺድ 13 ሚኒስትራትን ሱክባ ማርሻ ተኸዲኖም ትሕቲ ፀፍሒ ባሕሪ 5 ሜትሮ ወሪዶም ኣኼባ ካቢነ ሚኒስትራት ኣካይዶም እዮም። እዚ ዘይተለመደ ፍጻመ ንጥርጥራይ ዝተገብረ ኣይነበረን። ህፁፅ ጉምቲ ኩነታት ኣየር ንኽውሰድ ዝቐረበ ልመናድ እምበር ናሺድ ነቲ ኣብ ትሕቲ ማይ ዝነበረ መግለፂ ፈሪሙ ኣብ ከም በዓል ማልዲቭስ ዝኣምሰላ ደሴታት ሃገራት ምውሳኽ ፀፍሒ ባሕሪ ዓብዪ ስኽፍታኡ ገሊጹ እዩ። እቲ ፍጻመ ዓለም ለኻዊ ኣቓልቦ ዝሰሓብን ኣብ ዙርያ ለውጢ ክሊማ ዘተ ዘበገሰን ኮይኑ ውቅያኖሳትና ንምሕላው ዝግበር ኣህጉራዊ ጻዕርታት ክውስኽ ከም ዝገበረ ድማ እዩ ዝዝረብ። ናሺድ ኣብ ትሕቲ ማይ ዝገበሩ ኣኼባ ካብ ምልክት ናዕሊ ኮይኑ ከም በዓል ማልዲቭስ ዝኣምሰላ ሃገራት ዘለዎን ተቓላዕነት ኣጉልሁ መራሕቲ ዓለም ንለውጢ ክሊማ ንምምካት ትርጉም ዘለዎ ስጉምቲ ክወስዱ ከም ዘለዎም ድማ ደርኺቦም እዮም። 11 ከዋኽብቲ ልክዕ ኣብ ትሕቲ እግርኻ ከም ዘለዋ ሒዝካ ምጉዓዝ ኣብ ማልዲቭስ ለይቲ ምስ ወደቐ ከማግን ባሕሪ ብስሕበት ብርሃን ሕያው ግርማ ዘለዎ ይኸውን። ፋይቶፕላንክተን ዝበሃል ደቀታ ሓደ ዋህዮ ዘለዎም ህይወታውያን ምስ ዘደንፁ ድሙቕ ሰማያዊ ብርሃን ብምፍናው ባዮሎሚኒስ ተባሂሉ ዝፍለጥ መሳጢ ተርእዮ ይፈጥሩ። ወርሒ ኣብ ዘይብሉ ለይቲ ከም ቫድሁሆ ዝኣምሰሎ ገማግም ባሕሪ ናብ ዘደንቕ ናይ ባሕሪ ከዋኽብቲ ይቕየሩ። እቲ ዝበርህ ብርሃን ነዞም ፍጡራት ተፈጥሮኣዊ መከላኸሊ መሳርሒ ኮይኑ ንበጻሕቲ ግን ናብ ዘደንቕ ኣግራሞት ምእታው ኮይኑ ይስምዖም። ኣብቲ ብልጭ ዝብል ገማግም ባሕሪ ምጉዓዝ ወይ ኣብቲ ብልጭ ዝብል ማያት ምሕምባዝ ንዘለዓለም ኣብ ዝኽርኻ ዝጸንሕ ፍሉይ ተመክሮ ዘቐምጠልኻ። ኣብ መወዳእታ ሓጋይ እዚ ዘደንቕ መግለፂ እዚ ኣዝዩ ልሙድ ኮይኑ ብርቂ ኣብ ተፈጥሮ እቲ ብልጭ ዝብል ገማግም ባሕሪ ቫዶ ዳራ ኣብ መንጎ ምድርን ኮስሞስን ምትእስሳር ብምፍጣር ነብሲ ወከፍ ህይወት ካልእ ዓለም ኮይኑ ከም ዝስምዐካ ይገብር። ኣብቲ ብልጭ ዝብል ሕፃት ጥራይ እግርኻ ትኸይድ ይኹን ወይ ኣብቲ ብርሃን ዝህብ ማዕበል ትጥሕል እዚ ዘይርሳዕ ጉዕዞ ሓደ ካብቲ ኣዝዩ ዘደንቕ ተኣምራት ዘመሬት ይገብሮ። 10 ፍሉይ ህይወት ኣብ ጥቓ ባሕሪ ዘንጸባርቑ ፍሉያት ገዛውቲ ህይወት ማልዲቭስ ወትሮ ምስ ውቅያኖስ ብቐረባ ዝተኣሰር ኮይኑ ነዚ ዓሚቕ ምትእስሳር እዚ ድማ ኣብቲ ፍሉይ ልምዲ ህንፀት ጀላቡ ደቂ ዓዲ ክርአ ዝኽእል እዩ። ማልዲቫውያን ስነ ጥበባውያን ጽፍሪ ወይ ብረት ዘይብሉ ዕንጨይቲ ጥራይ ብምጥቃም ካብ ወለደታት ዝመሓለፍ ጥንታዊ ሜላ ፍጹም ገይሮም እዮም። እዞም መስተንክር ዓቕምታት እዚኦም ኣብ ባራስላ ወንጂ ማልዲቭስ ዝርዝር መግለጽታት ዳርጋ 400 ካርታታትን ዝሓዘ ዛንታ ናይ ዝተንሰፋፈ ህዝቢ ዝነግሩን ቀሪቦም ኣለዉ። እዚ ምስ ባሕሪ ዘሎ ምትእስሳር ንኣርክተክቸር ባህላዊ ኣባይቲ ማልዲቭያ ዝቐርጽ ኮይኑ እዞም ገዛውቲ ብዕንጨይቲ ኮኮናት ዝተሃንጹ ኮይኖም እዚ ድማ ንነዊሕ እዋን ዝጸንሕን ተርሚት ዝጻወርን ንብረት እዩ።
نتجبراو سراح استدالو كينم بقالو كفرسن كقعازن داغما ككبون زخولو حانت دسيتاوت هاجر أنصار محرار مريتن ألاينت مقعازن قصال قالسك تكبر معزاب سدنقيو أتم جزاوت فرق كفت فاران ديتات زلهم كينم نوحز أير زمحاشن نوعي كلمة زمتشون يوم أبت ديزاين استوهادنا دقة شقاء مستفطرو سنزلو زمدنا زقول لهيو كاب قصل سيوي قصل كوغنا استسرحو نحستات سن تفطر أو مزحل نسلال نكوبون كلو استحلال غرط عمبواتات نزم جزاوتي يسلمهم إذ دمانة بهلا صباقن طبابن حزبي مالديفازن صبارقيو تاشعي بركز عدا حصام مالديف متن خاب ساينس ندق سبا زمست أبزي الله حصا كم انفولتو بتولمدو أوشت مليونات عامتات زفتر كوينو كم كارتيز وي جرانايز أمسلو عبيت نبرتات بمشر شاريو زفتر يخون برمال بزنس تفتر أو مسرح فولي متمزاز كيرا زدن أمريت تفتر أتوقب سعدا حصا جنبا بحري كاب أمني زي كونس كاب مرجس سرحيو أتوم أبدوريا إتن دسيتات زدن نقناي مطلع بوتتا زفتر مرزامات مرجان مسجزي ناتشرشرو نازلو عز مسلو كما بحري فتروم يوم كاب كلهم كما جنب بحر عالمنا 500 متر رأيهم كاب حص أمرجنس تسرحوا إذا دمان مالديفز فولين زي تلمدان دسيتي كبرى أبزوم صوريات سعدا كما جنب بحر مقعد حدا كاب عالم استفليتهم مكروخينو صباغ طراي زي كونس فوليس نهيوتا واقاوما نايتن دسستات كتعزب دما أبلبوناخا زي حاسس تنكرتي فترالكا شامنا منجسة سماي ندم منبر لأغلبات أيكونن زبل النت أبزح كفالات علم أغلبات موقع قابلة كجبر اللهم كله مالديفز جن بأنصار إيو زختال أبزي أغلبات أيفك أدينيوم بقندو بسنك وحدة بهلاون هيمانتا ومنتات أب حبرة مالديفيا سبات مبزحت يجزي مس بهلاو إسلاماوي لمدتات بمسمع مع أغلبات كم حلاب قطبو بخالوا جندما دمو أبهل مالديفيا فولي بوتا إيو زلوا وفيات أسلام إنسان زبيت أبا وشت جزا زعيق بقى أنت هون سدتني هاد الموتات أبا ملا علم أملا أتحدثيت أبت تصعق ودانات مالك سبتن سموز بلا رحق أتحدثيتات بناتنا في زورا إزيم جن ترافلات أيكون اليوم بزحت كاب أتوم قوله زر سماو عين النوح صبوق أنت قرن زلهم كانوا إزيد ما فلي سحبتي وسخلهم أب إسلامنا دمو كم صورات إنسانات زقص أراكوين زخون إنسان ما كم قدرها قصرنيو تاريخ صبصبات بزعبا مؤيزا أتازفوتوا دمو نبي محمد الزاربا إزي زانتا زدما أب مأمنان إني دمامو تفترا فقر الزعبية كوينو أب مالديفز كما بصوتن ملكت مرققان غيرم يوم زوصدوان شاو أي حدري كاوري الشالس دسيت غنزب كم كرفيت كاوري زعمسلو تفترا وأقوحت قدم زتحلالخ ديزاين زلوهم زبنا وباطيراتات ممعبالهم أب حد أوان تمراتي مشافن وزاتاتهم نيرهم قللتي نوح زصان حن مفراي أتقام زغون الشالاتات أبتنتا قطبة أفريقيا هندين قلق فالات چاينان عبي تراي نيروا بزوح قماقم بحر زلوها مالديفز أب حد أوان بشيل كاوري تشافنا سلازنا برات نزبانات نايتي كبابي باطيرا غيراتو نرايا ولا كاد حر حج قرفيت لامن منغست زي وعل انت خونه تاريخاو ترغمو جن اب ملكتات بعال مازي غنزب مالديفز سكر እዚ ድማ ነዚ ሃብታም ቅርሲ ማልዲቭስ ህያብ ይገብሮ ሻድ ሻይ በውቅያኖስ ዝተኸበበ መሬት ማይ ዘይምህላው ዘደንጽዩ ዘገርም ክመስል ይኸሊ እንተኾነ ግን ማልዲቭስ በማይ ተኸቢባ እኳ እንተሃለወት ብኸብድ ሕጽረት ጹሪ ዝስተ ማይ ተሳቐ ዘላ ደሴትያ እዚ ብድሆ እዚ ካብቲ ፍሉይ ጂኦግራፊ እታ ደሴታዊት ሃገር ዘመንጭ ኮይኑ ልዕሊ 1,100 ትሑት ደረጃ ዘለወን ደሴታት መርዛማትን ምስ ዓሚቕ ማይ ትሕተ ምድርን ውስን ዝናብን ዘለወን እየን ኣብ ማልዲቭስ ዝርከብ ብዙሕ ማይ ብቐንዱ ካብ ምእካብ ማይ ዝናብ ምውፃእን ማይ ትሕተ ምድርን ምፅራጭ ማይ ባሕርን ዝመጽእ ኮይኑ ይኹን እምበር ለውጢ ክሊማት ኩነታት የጋድዶ እዩ ዘሎ موسخ صفح بحري نماي تحت مدري يجوز مولو ماي كوبكلو انكلو ننوح وان صنح درك زناب دما كغدي لي خليو እዚ ድማ ንደቂ ሰባትን ስነ ህይወትን ኣብ ሓደጋ ከእትዎም ክኢሉ ነዚ ጉዳይ ንምፍታሕ መንግስቲ ጻዕሪ ይገብራሎ መንግስቲ ማልዲቪያ ምስ ዓለም ለኸ ትካላት ብምትሕብባር ሓድሽቲ ስጉምትታት ዕቃበ ማይ የተግብራሎ ጽቡቕ ኣብነት ዝኾነት ደሴት ካንዱሉ ኮይና معبول ቴክኖሎጂ ሪቨርስ አስሞሲስ ተጠቂማ ማይ ባሕሪ ናብ ጹሪ ዝስተ ማይ ብምቕያር ንነበርትን በጻሕትን ዘላቐ ፍታሕ ትህባላ ሓምሻይ ሃገራዊ ምልክት ኦም ኮኮናት ኣብ ማልዲቭስ ካብ ተፈጥሮኣዊ መስተንክር ንላዕሊ እዩ
ምልክት እቲ ሃገር ኮይኑ እዞም ኣብ ባንዴራ እቲ ሃገር ዝተወከሉ ዕምቆ ዘለዎም ኣግራብ ስየ ልሙድ ትርኢት ኮይኖም ለምለም ቀጠልያ ቆጽሎም ድማ ኣብ ጻዕዳ ሕጻዊ ገማግም ባሕሪ እናተወዛወዙ ፍጹም ትሮፒካዊ ምድላው ይፈጥሩ። እቲ ኦም ኮክናት ብዓይኒ ዘደንጹ ጥራይ ዘይኮነስ ኣብ ባህሊ ማልዲቫስ ሱር ዝሰደደ ታሪኽ እዩ ዘለዎ። እዞም ኣግራብ 30 ሜትሮ ቁመት ክበጽሑን ንልዕሊ ሓደ ዘመን ክነብሩን ዝኽእሉ ኮይኖም ኣብ ውቅብ መልክዓ ምድሪ እታ ደሴት ኣበርክቶ ዝገብሩን ኣብ መዓልታዊ ህይወት ህዝባ ድማ ዓብዪ ተራ ዝፃወቱን እዮም። ካብ ኣፈ ታሪኽን በዓላትን ክሳብ ባህላዊ ስነ ጥበባዊ ስራሓት ኦም ኮክናት ንጽንዓትን ጽባቐን መንፈስ ማልዲቭያዊ ባህሊ ይውክል። ራብዓይ ኣብ ሓለዋ ከባቢ መሪሕነት ማልዲቭስ ሓንቲ ካብተን ንለውጢ ክሊማ ተቐላዕቲ ዝኾና ሃገራት ዓለም ብምዃና መራሒት ሓለዋ ከባቢ ኮይና ኣላ። መንግስቲ ቁልጡፍ ስጉምቲ ከም ዘድሊ ብምግንዛብ ነቲ ስጉር ስነ ህይወትን ንምሕላው ጽኑዕ ፖሊሲታትን ኣተግቢሩ ይርከብ። ሓደ ፍሉይ ተበግሶ ብደረጃ ሃገር ንሓደ ግዜ ጥራይ ዝጥቀሙ ፕላስቲክ ምእጋድ ኮይኑ እዚ ድማ ጎሓፍ ንውቅያኖስ ከይብክሉ ኣገዳሲ ስጉምቲ እዩ። ብተወሳኺ ህይወት ባሕሪ ብዝተመሓደረ ኣገባብ ምግፋፍ ዓሳ ብጥብቂ ይሕሎ። ንኮራል ሪፍን ብዙሕ ንስነ ህይወትን ንምሕላው ድማ ፍሉይ ዞባታት ምግፋፍ ዓሳ ተጣይሹ ይርከብ። ማልዲቭስ ንዕቃብ ሃብቲ ተፈጥሮ ዘለዋ ተወፋይነት ኪነ ደንብታት ዝኸይድ ኮይኑ ንዘላቒ ኣሰራርሓታት ዝምልከት ኣህጉራዊ ጻውዒታት ዘነቓቕሕ እዩ። ንኻልኦት ከባብያዊ ብድሆታት ዘጋጠመን ሃገራት ዓለም ድማ ፍሉይ ኣብነት ዝኸውን እዩ። ሳልሳይ ጽዩፍ ወገን ገነት ብድሆታት ምሕደራ ጎሓፍ ንብዙሓት በጻሕቲ ማልዲቭስ ምስ ጽሩይ ገማግም ባሕርን ቱርኪ ዝሕብሩ ማያትን ተመሳሳሊ ትርጉም ዘለዎ ኮይኑ ኣብ ትሕቲ ምድሪ ግን ዝጸልመተ ክውንነት ኣሎ። ኩምራ ጎሓፍ ንጽባቐ ናይተን ኣብ ከባቢአን ዝርከባ ደሴታት የጸልምቶን የበላሽውን ኣሎ። ጎሓፍ ፕላስቲክ ኣብ ባሕሪ ይንሳፈፍ ንዘይጠርጠርዎ በጻሕቲ ድማ ክሪኦ ዝግባእ ትርኢት ኮይኑ ይርከብ። ደሴት ጎሓፍ ተባሂላ እትፍለጥ ቱላፊሺ ኣብ ርእሰ ከተማ ማሌ 7 ኪሎ ሜትር ርሒቓ እትርከብ ኣብ ዓመት 1992 ከም ፍሉይ መጓሓፊ ጎሓፍ ዝተመስረተት ኮይና መዓልታዊ ኣሳት 1.2 ቶን ጎሓፍ ድማ ትቕበል። ድኹም ምሕደራ ጎሓፍ ነቲ ጸገም ዘጋደዶ ኮይኑ ጥርሙዝ ፕላስቲክ መዐሸጊ ምግብን ሓፈሻዊ ጎሓፍን ንመልክዓ ምድሪ እታ ደሴት ይጽይቖ። ብተወሳኺ ኣብ ቱላፊሺ ካብ ምንዳድ ጎሓፍ ዝወፅእ መርዘምቲ ንኣየር ብምብካል ከበድቲ ሓጺናትን ጎዳእቲ ኬሚካላትን ብምፍናው ንስነ ህይወት እቲ ባሕርን ንጥዕና ናይቶም ኣብ ቀረባ ዝርከቡ ነበርትን ኣብ ሓደጋ እትው። እቲ ዘሕዝን ግን እዚ ጉዳይ ኪኖ ቱላፊሺ ዝዝርጋሕ ኮይኑ ኣብ ከም በዓል ጉልህን ማኣፉሽን ዝኣምሰላ ደሴታት መብዛሕትኡ ግዜ ጎሓፍ ምግብን ፕላስቲክን ናብ ባሕሪ ይድርበ። እዚ ድማ ብከላ ዝዓረፈሉ ቦታታት እዩ ዝፈጥር። ጎሓፍ ብዘለቐ መንገዲ ንምምሕዳር ጻዕርታት እኳ እንተተገበረ እዚ ግን ሓደ ካብቲ ኣዝዩ ተኣፋፊ ከባብያዊ ብድሆታት ማልዲቭስ ኮይኑ ይቕጽል ኣሎ። እዚ ድማ ነቲ ኣብ ምድሪ ገነት ምዃና ዝገልጽ ዝናኣ የጸልሞን የበላሽዎን እዩ። ካልኣይ ካብ ቡድሂዝም ናብ እስልምና ሃብታም ሃይማኖታዊ ታሪኽ ሎሚ ማልዲቭስ ሚእታዊ ኣስላም ሃገር ብምዃና ፍልጥቲ ኮይና ኣላ። ብዛዕባ ሃብታም ቡድሃዊ ሱራ ግን ዝፈልጡ ውሕዳት እዮም። ኣብ እዋን መስፋሕፋሕ ሓፀይ ኣሽኳ ዝተኣታተወ ቡድሂዝም ቅድሚ ምምጻእ እስልምና ኣብ መበል 12 ክፍለ ዘመን ንሓያሎ ዘመናት መንግስታዊ ሃይማኖት እዩ ነይሩ። ጽልዋ ቡድሂዝም ክሳብ ሕጂ ኣብቲ ኣብ መላእ ደሴታት ፋሕ ኢሉ ዘሎ ስነ ጥንታዊ ቅርስታት ምልክታት ኣለዎ እዩ። ጥንታውያን ሓወልትታት ቡድሃ ገዳማትን ካልኦት ቅርስታትን ንመንፈሳውን ባህላውን ህይወት ማልዲቫውያን ንእሽቶ ምልክት ይህቡ እዮም። ሓደ ካብዚ ኣብነት ድማ ኣብ ደሴት ማፉሽ ዝርከብ ኣብ መበል 12 ክፍለ ዘመን ታንጸ ቤተ መቕደስ እዩ። እዚ ከዓ ኣብቲ ከባቢ እቲ ነባሪ ውርሻ ቡድሂዝም ዝሕብር እዩ። ሃይማኖታዊ ለውጢ ምስ ምምጻእ እስላም ነጋድኡ ዝጅምር። ኣብ መበል 12 ክፍለ ዘመን ድማ እስልምና ዓብላሊ እምነት ኮይኑ እዩ። ኣብ መበል 16 ክፍለ ዘመን ፖርቹጋላውያን ንክርስትና ንምእትታው ንሓፅር እዋን እኳ እንተፈተኑ እቲ ዝገበርዎ ጻዕሪ ግን ኣይተዓወተን እዩ። ሎሚ ማልዲቭስ ብበዝሒ እስላም ክኾኑ እንከለዉ ህዝቢ ግን ንቡድሃዊ ውርሽኡ ክሳብ ሕጂ የኽብር እዩ ዘሎ። ከም ቦዱ ማሳ ዝኣምሰሉ ዓመታዊ በዓላት ጥንታውያንን ልምድታት ዘብዕሉ ኮይኖም ካብ መላእ ዓለም ዝመፁ በጻሕቲ ዝስሕብ ፍሉይ ባህላዊ ምትሕዋስ ድማ ፈጢሮም እዮም። ቀዳማይ ፍሉይ ናይ ሰሙን መወዳእታ ባህሊ ማልዲቭስ ዘይከም መብዛሕትአን ሰሙናዊ ዕረፍቲ ቀዳምን ሰንበትን ዝኾነ ሃገራት ዓርብን ቀዳምን ከም ወግዓዊ ሰሙናዊ ዕረፍቲ እያ ተኽብር። እዚ መደብ እዚ ምስ እስላማዊ ልምድታት ዝስማዕማዕ ኮይኑ ዓርቢ ከም ቅድስቲ መዓልቲ ንጸሎትን ሃይማኖታዊ ንጥፈታትን ትቖጽር።
በዚ ምኽንያት ድማ ኣብያተ ጽሕፈታት መንግስቲ ኣብያተ ትምህርትን መብዛሕትአን ናይቲ ከባቢ ትካላት ንግድን ዓርብን ቅዳምን ይዕጽዋ እየን። ኣብቲ ከባቢ ንዝርከባ ደሴታት ዝበጽሑ በጻሕቲ ኣብዚ እዋን ዝተወሰኑ ኣገልግሎታት መንበሪ ኣባይትን ንጥፈታትን ክህልው ስለ ዘይክእሉ መጋሻኦም ብጥንቃቐ ክውጥኑ ይግባእ ድማ ዝብሉ ኣለዉ። ይኹን እምበር ንኣህጉራውያን በጻሕቲ ዘገልግሉ ላዕለዎት መዘናግዒ ቦታታት ሰሙን ሙሉእ ይሰርሑ እዮም። ዋላ እኳ ኩሉ ግዜ ኣቐድምካ ምህላው ምፍታሽ ጽቡቕ ሓሳብ እንተኾነ ነዚ ፍሉይ መዳይ ባህሊ ማልዲቭያ ምፍላጥካ ንጥፈታትካ ብዝበለጸ ክትውጥንን ስሉጥ ናይ ጉዕዞ ተመክሮ ከተረጋግጽን ክሕግዘካ እዩ ድማ ይብሉ። ፍትዋ ተኸታተልቲ ኣግራሞት ሚድያ ክሳብ መወዳእታ ምሳና ብዝናሓኮ ብልቢ እናመስገና ማልዲቭስ ካብቲ ዘደንቕ ተፈጥሮኣዊ ጽባቐ ክሳብ ዓሚቕ ባህላዊ ታሪኻን ተኣፋፍ ከባብያዊ ብድሆታታን 15 መሰጢ ሓቅታት ርኢና ኣለና። እዚ ናይ ጉዕዞ ዶኩሜንታሪ ቁም ነገር ዘለዎ ኮይኑ እንትረኽብኩሞ ላይክን ኮሜንትን ሃቡና። ንስራ ቤትኩም ድማ ሼር ምግባር ኣይትረስዑ። ንኣግራሞት ሚድያ ከዓ ሳብስክራይብ ብምግባር ናይ ኩሉ ግዜ ስድራና ክትኾኑ ንዕድም። ኣብ ቀጻሊ በኻልእ ዛንታ ክሳብ ንራኸብ ድማ ኣብ ዘለኹም ሰሰናይ ንዓኹም ሰላም።